ሰላም ተኸታተልቲ ኤሪ ሜድያ ከመይ ኣለኹም? ኣምላኽ መስገን ኣነ እውን ጽቡቕ ኣለኹ። ንስኹም ጽቡቕ ንህትሉ ናይ ወትሩ ትምኒተይ እምበር ንሎሚ ሒዘልኩም መጽአ ዘለኹ ቋንቋ ጀርመን ኣብ ሓንቲ ኣፕሊኬሽን ኣዝያ ብልፂ ስለ ዝረኸብኩ ንሳ ድማ ንዓኹም ከሪአኩም ኣለኒ ብምባሌ ናብዛ መደብ እዚኣ መጽአ ዘለኹ እምበር ቅድሚ ናብኡ ምእታውና ነዛ ቻነል እዚኣ ሓደሽቲ ዝኾንኩም ሰባት ኣብ ዩቱብ ብምኻድ ድማ ኣብዚ ሰርችንግ ኤሪ ሜድያ ኢልኩም ብምጽሓፍ ሳብስክራይብ ክትገብሩና ከምኡ እዛ ናይ ቃጭል ደወል ብምጽቃጥ ኣለው ብምግባር ድማ ዝለኣኽናዮ ቪድዮታት ቀጥታ ናባኹም ክመጸኩም ማለት እዩ። ከም ትሪእዎ ዘለኹም ብኸመይ ፌስቡክ መሰንጀር እሞ እንዳንጠቀምና ደርፊ ካብ ዩቱብ ንሰምዕ ከምኡ እውን ከመይ ጌርና ኦንላይን ከለና ኦፍላይን ከና ንጥቀም ኣብ መሰንጀር ፌስቡክ ሰብ ይደሊ ኣለኹ ግጥሚኡ ስቕታኻ ስበሮ ገለ ዝብል ከምዝታት ቪድዮ ዘርጊሕና ኣለና። ተኻፈልቲ ናይዚ መደብ እዚ ብምዃን ድማ ሳብስክራይብ ግበሩ እምበር ናፍታ መደበይ ከብለኩም እየ። ኣዝያ ብልፂ ደስ ትብል እያ ብጣዕሚ ጽቡቕቲ ፈትያ ኣነ ኣብዚ ፕሌስተር ምስኣትኹም ኣብቲ ናይ ሰርችንግ ዶች ትግሪና ኢልኩም ጽሕፉ ወላ ድማ እታ ስም ብምልእታ ጽሕፉዋ ትኽእሉ ኢኹም ግን ዶች ትግሪና ኢልና ምስ ጸሓፍና እዚኣ ትሪእዋ ዘለኹም ምልክት ትገብረልኩም ዘለኹ ነዛ ምልክት ገይረልኩም ዘለኹ ጽቆጥዋ እሞ ብድሕሪኡ ኣነ ኣውሪድያ ስለ ዘለኹ ኣነ ኦፐን ጥራይ ክገብራ ማለት እዩ። እዚኣ ትሪእዋ ኣለኹም ነዚኣ ተቕጥዋ ማለት እዩ። ለርነ ዶች ይብለኩም ኣሎ ትግርኛ ጀርመንኛ ምዝራብ ተማሃር ዝብል እዩ እምበር ኦፐን ምስ ገበርናያ ከምዚ ክትመፀና ኣነ ኣተይ ጥቀም ስለ ዝፀናሕኩ ሪኣ ስለ ዝፀናሕኩ ካልእ ኣይኮንን። ከም ትሪእዋ ዘለኹም ከምዚኣ ክትመፀልኩም ንዓኹም ምስ ከፈትኩማ ከምዚ ለያ ክትመፀኩም ንኣብነት ኣብ ዝንህለኩም ግሩስ und ዲያሎግ ሰላምታን ሞያይጥን ሪክቱንግ und ራይዘ ኣንፈትን ጉዕዞን ሞቢል ኣቑሑ ገዛ ከምኡ ድማ ሳይት und ዳቱም መዓልቲ ከምኡውን ሰዓታት ከርበርታይል ክፋል ኣካላት ከምኡ ድማ ኤሰን und ሆቴል ምግብን ሆቴልን ካውፍ und ፈርካውፍ ምዕዳግን ምሻጥን ዝሃውሰ ሬድን ኣብ ቤትካ ምዝራብ ሬደ und ሃንደልን ዘረባን ተግባርን ከምኡ ድማ ብዝተፈላለየ ብዙሕ ነገር ዘለዋ über gesundheit ብዛዕባ ጥዕና über die Familie ብዛዕባ ስድራ ቤት über Kleidung ብዛዕባ ክዳውንቲ ከምኡ ሞቢል ኣቑሑ ገዛ Richtung und Reise ኣንፈት ጉዕዞን ግሮስ und ዲያሎግ ሰላምታን ምያጥን ማለት እዩ። ከምዚ ምያጥ ማለት እዩ ምዝራብን ብሓፂሩ ከምዚ ይመስል። ከምኡ ድማ እታ ዝደለኻ ወይ ኣብቲ ክትመሃሮ ወይ ከተፅንዖ ዝደለኻ ከዓ ትፀቅጥ እሞ ንኣብነት ሕጂ ኣብዚ ከርበርታይል ኣብዚ ክፋል ኣካላት ከነኣቲና ሕጂ ኣብዚ ምስ ድምፂ ተላመድ ዝብል ዘሎ ትሪእዎ ዘለኹም ንዛ ቀዳመይቲ ምልክት ዝገብረልኩም ዘለኹ ንዓ እንተ ደኣ ፀቂጥኩማ ኣብዚ እቲ ድምፂ ጥራይና ንሰምዕ ማለት እዩ። የቕሬታ ቨርቦንክ ትገብር እያ ብዝኾነ ኣብዚ ኤክስ ጌርኩም እዮም ተኣልዋን እዚኣ ሽግር የብላን። ሕጂ ድምፂ ክንሰምዕ ምስ ንደሊ ኣብዚ ታሕቲ እዚኣ ምልክት ዝገብረልኩም ዘለኹ ትሪእዋ ዘለኹም ንዓ ከምዚ ድምፂ ንሰምዕ ማለት እዩ። ሕጂ ንኣብነት ገለገለ ሰባት ኣነ ሕጂ ሓደ ግዜ ኣሎ ከቢድ ቃላት ከምዚ ዓይነት ድምፂ ጌርካ ነቲ ቋንቋ ክትመልኮ እንተደሊኻ ማለት እዩ ፅቡቅ ጌርካ ክትሕዞ ከተድምፆ ማለት እዩ። እቲ ኣውስፕራኽናትካ ፅቡቅ ክኸውን ማለት እዩ። ከምኡ ኣብዚ ታሕቲ ትሪእዋ ዘለኹም ነዚኣ ፀቕጥዋ ንየማንኩም ዘላ ትቕፅሉ ማለት እዩ። ከምዚ ናብልኩም ብድምፂ ንሰምዖ ንደሊ እንተኮይንና ከምኡ ድማ ሬታ ከምኡውን መደረታት ኣሎ። ኣብዚ ግን ኩሉ እቲ ተኣስሙ ትሪኦ ማለት እዩ። ኣብ ከለካ ብትግርኛ ኣካል ከርበር ገፅ ገሲኽተ ፀጉሪ ሃረም ሓደ ሰብኣይ እስእል ኣለኹ ይኽሳይኽነ ኣይነን ማን ርእሲ ኮፕፍ ቅድሚ ነቲ ርእሲ ሰርስቴን ኮፕፍ ገለ ኣብዚ ትሪእዎ ኣለኹም እቲ ሰብኣይ ባሬንጣ ተኸዲኑ ኣሎ ደርማን ትሬክት ኣይነን ሁት ገለ እዚ ሕጂ ኣብ ከለና ትግርኛን ቋንቋ ጀርመንን ተፃሒፉሎ ማለት እዩ።
ኣብዚ ኸ ሕቶታት ኣሎ እዛ ሳልሰይቲ ትርእይዋ ዘለኹም ማለት እዩ ንዓዓ ኸዓ ሕቶታት እዩ ሕጂ ኣብ ዝተሓተካ ማለት እዩ ብቋንቋ ጀርመን ኤርትራክት ኣይነን ሽቶክ ኢንደን ሄንደን ሕጂ ንሱ ኣብ ኢዱ ምርኩስ ዝሓዘ እዩ እብለካ ኣሎ ወይ ድማ ቅልፅም እቲ ሰብኣይ ይስዕስዕን ይስሕቕን ኣነ ነተን ኣዒንትን ኣፍን እስእል ሕጂ ካብዚአን ትመርፅ ማለት እዩ ቹዝ እዩ ኣብዚ ገይርልካ ዘሎ ሽዑ ኣነ እዛ ቀዳሚት እያ ምሽዶ ትኽክል ኣለኻ ኔክስት ብለካ ሽዑ ማለት እዩ ሽዑ ፊንገር ብለካ ኣሎ ኣጻብዕቲ ጥዑይ ኣቐበለ መቃሳይ እነይቲ ኢልኩም ትግምቱ ሕጂ ንኣብነት እዚ ኣጻብዕቲ ብትኽክል ከዓ ንሱ ማለት እዩ ከምዚ ሕጂ ማለት እዩ እኽብራኸ ኣይነን ክራንከንቫገን ንሱ ሕጂ ሕማት እተጓዓዝ መኪና ይደልዩ እምበርከስ ካልእ ኣይኮነን ስለዚ ኩርኩር ከንፈር እግሪ ዝብል ኣሎ ኣብዚ ሕሙማት እተጓዓዝ መኪና እታ ኣምፕላንስ ማለት እዩ ብሓፂሩ እዛ ኣፕሊኬሽን እዚኣ ከምዚ ዝረኣኹማ የቕሬታ ቬርቡንግ ብጣዕሚ እያ ተብዝሕ ቬርቡንግ ኣለዋ እምበርካ ኣዝያ ግን ብልፂ ኣፕሊኬሽን እያ ብጣዕሚ ፈትየ ኣነ ኩሉ ደስ ዝበለካ ኢኻ ትጥቀም ኣብዚ ትሪእዎ ኣለኹም ኣብዚ ሃውሱ ኮንካ ከምዚ ጌርካ ተንብብ ማለት እዩ ሰላም ከመይ ሓዲርኪ ከመይ ሓዲርካ ሃሎ ጉተን ሞርገን ፅቡቕ ከመይ ኣለኺ ሚርጌትስ ጎት ቪጌትስ ዴር ደሓንዶ መሲኻ ኣብርሃም ከመይ ውዒልካ ገለመለ ጉትን ኣበንት ኣብርሃም ቪቫ ዳንታ ገለመለ ሕጂ ኣብዚ ብዙሕ ነገራት ኣሎ ከም ዝበልኩኹም ኣብቲ ቀዳማይ ድምፂ ትሰምዕ ኣብቲ ካልኣይ እቲ ትግርኛን ጀርመንን ተጻሒፉ ከምኡ ሕቶታት ኣሎ ትሕተት ትምልስ ማለት እዩ ብቋንቋ ጀርመን ትሕተት ብትግርኛ ድማ ትምልስ እምበር ናይ ሎማዓንቲ ኣፕሊኬሽን ሒዘልኩም መፅአ ዝነበርኩ እዚኣ ትመስል ማለት እዩ ንዛ ቪድዮ እዚኣ እንተፈቲኹማ ድማ ሳብስክራይብ ሼር ኮመንት ምግባር ኣይትሕመቑ ዝኾነ ዓይነት ሕቶ ምስ ዘለወኩም ኣብ ኮመንት ፀሓፍለይ ኣነ ድማ ብዝኽእሎን ብዝፈልጦን ምልሰልኩም ከም ፍቓድ እግዚኣብሔር ክፍትነ እምበር ብካልእ ቪድዮ ክሳብ ንራኸብ ሰናይ ወሰናይ ንዓኹም